ክቡራት ተዓዘብትና ንሎሙ ድማ ሌላ ምስ ቀንዲ መወዳድርቲ ንጉስ ቀጠልያ ማልያ ዙር ፈረንሳ ቢንያም ግርማይ ዝኾነ ያስፐር ፊሊፕሰን ዝተገነፁፎም ዓወታት ከመይ ዓይነት ተቐዳዳማ እዩ ኣብ ልዕሊ ቢኒ ዘለዎ ጽልዋ ኣብ ውድድር ዝገበሩ ኣሉታዊ ነገራት እናባኹም ከነብሎ ኢና። እዛ ቻነል ሓዳሽ ስለ ዝኾነ ሼር ላይክ ሰብስክራይብ ብምግባር ተባብዑና። ያስፐር ፊሊፕሰን 2 መጋቢት 1998 ተወሊዱ ቤልጅማዊ ፕሮፌሽናል ተቐዳዳማይ ብሽክለታ ኮይኑ ኣብዚ እዋን ምስ ዩኤስኤ ወርልድ ቲም ኣልፋ ሲንዴክኒክ ኣብ ምቅዳም ይርከብ። ከም ተቐዳዳማይ ቅጽበታዊ ውድድር ዝፍለጥ ኮይኑ ኣብ ቱር ደ ፍራንስ 9 መድረኻት ዝተዓወተ ሓደ ካብ ዝበለጹ ቮላቺስታታት እዚ ግዜ እዩ። ኣብ ቮልታ እስጳኛ ድማ ኣብ 3 መድረኻት ተዓዊቱ። ኣብ ዙር ፈረንሳ 2023 ኣብ ፖይንት ክላሲፊኬሽን ቀዳማይ ኮይኑ ብምዕዋት ነቲ ዙር ብዓብላሊ ብቕዓት 4 ናይ መድረኽ ዓወታትን ተዓዋቲ ቀጠልያ ማልያ ብምዃን ብመሪሕነት ቫንደርፑል ንዓለም ዘቓነየ ኣዘናይ ቅድድም ብምርኣዮም ናይ መጻኢ ካቫንዲሽ ተባሂሉ ክጽዋዕ ክኢሉ እዩ። ንናይ ሎሚ ዓመት ቱር ደ ፍራንስ ኣብ ቀጠልያ ማልያ ድሕሪ ሓበን ኤርትራን ኮኸብ ኣፍሪቃን ቢንያም ግርማይ ካልኣይ ደረጃ ብምስርዑ ስዕረቱ ተቐቢሉ ንዓመታት ካብ ቢኒ ንላዕሊ ዓቢ ስራሕ ሰሪሑ ንኽምለስ ዓጢቑ ናብ ሃገሩ ኣቢሉ ንረኽቦ። ኣብዚ ዝሓለፈ ሰሙናት ምስ ጸሊም ሉል ቢንያም ግርማይ ዘርኣዮ ቅልስ ኣብ ቀጠልያ ማልያ ነቲ ውድድር ብዝለዓለ ተሃራፍ ክገብሮ ክኢሉ እዩ። ኣብ ናይ መጀመርታ ዓመታት ናብ ኮረሻ ብሽክለታ ዝደየበሉን ክሳብ ዝብሉፅ ቮላቺስታ ናይ ዓለምና ክኸውን ዝኽኣለሉ መስተንክራዊ ብቕዓት ኣስፋሕ ኣቢልና ናባኹም ከነቕርቦ ኢና። ካብ 2010 ጀሚሩ ፊሊፕሰን ንጋንታ ሮያል ቫለንቢሲ ክጻወት ጀሚሩ። ኣብ 2015 ድማ ሃገራዊ ቻምፒዮን ናይ ጁኒየር ናይ ግዜ ፈተነ ናይ ውልቀ ናይ ክሮኖሜተር ኮይኑ ኣብ መወዳእታ ናይታ ዓመት እቲኣ ኣብ ቻምፒዮን ኤውሮጳ 8ይ ደረጃ ኣብ ቻምፒዮን ዓለም ድማ 6ይ ደረጃ ሒዙ። ድሕሪ ሓደ ዓመት ፊሊፕሰን ንጋይዶ ሬብሮ ክላሲክን ኢስሪ ሳክሶ ሃርበልክን ፎር ጁኒየር ተዓዊቱ። ንሃገራዊ ናይ ግዜ ፈተነ ድማ ኣከታቲሉ ብምዕዋት ክብሩ ዓቂቡ። ብተወሳኺ ኣብ ተመሳሳሊ ዓመት ኣብ ፓሪስ ሩቤክ ጁኒየርስ 5ይ ደረጃ ኣብ ውድድር ኦምፕላ ዴር ፍላስሚን ጎውስተን ድማ መበል 11 ደረጃ ሒዙ። ፊሊፕሰን ኣብ ዳሃ ኣብ ዝተኻየደ ቻምፒዮን ዓለም ንኽልቲኡ ናይ ግዜ ውድድርን ናይ ጽርግያ ውድድርን ኣቋሪጹ። ኣብቲ መበል 18 ዝቐልጠፈ ግዜ ዝስርዓሉ ናይ ግዜ ፈተነ ብድኻምን ልዕሊ ዓቐን ሙቐትን ኣብ ሆስፒታል ተዓቂቡ። ፊሊፕሰን ዝሓወዮ እኳ እንተመሰለ ድሕሪ 3 መዓልቲ ግን ኣብቲ ናይ ጽርግያ ውድድር እውን ክሳተፍ ኣይከኣለን። ብዕለት 1 ሚያዝያ 2017 ፊሊፕሰን ከም ኤሊት ተቐዳዳማይ ንፈለማ እዋን ዓወቱ ኣብ ዩኤስኤ ኣረጋጊጹ ምስ ቢኤምሲ ዴቨሎፕመንት ቲም ኮይኑ። ኣብ ካልኣይ መድረኽ ትሪፕቶስ ደስ ሞንትስ ኢትቻቲክስ ኣብ ቅጽበታዊ ውድድር ንብጻዩ ቤልጅማዊ ሚላን መንተንን ሆላንዳዊ ማርተን ቫን ትሪፕን ረቲዕዎም። ንጽባሒቱ ድማ ብኣኽብሮት ኣብ ውልቃዊ ናይ ግዜ ውድድር 5ይ ደረጃ ብምሓዝ ማልያ ናይቲ መራሒ ካብ ክሪስ ሎውለስ መንጢሉ። ኣብ መወዳእታ መድረኽ ድማ ሓፈሻዊ ምድብ ጥራይ ዘይኮነ ደረጃ ነጥብታት ምድብ መንእሰያት ብምውሳድ 4ይ ደረጃ ሒዙ። ኣብ ክልቲኡ ዙር ፍላንደርስ ትሕቲ 23 ዓመትን ዚኤልኤም ቱርን ካልኣይ ደረጃ ድሕሪ መሓዙ ኣብ ወርሒ ሰነ ኣብ ዝተኻየደ ውድድር ቤቢ ጅሮ ሓደ መድረኽ ተዓዊቱ። ኣብ ደረጃ ነጥቢ ድማ ንኒልሰን ፓውለስ ብሓንቲ ነጥቢ ቀዲሙ ጸኒሑ። ኣብ ወርሒ ሓምለ ኣብ ካልኣይ መድረኽ ዙር ኣልሳስ ተዓዊቱ። ድሕሪኡ ድማ ብደረጃ ኤውሮጳን ሃገርን ኣብ ዝተኻየደ ናይ ተስፋ ውድድራት ጽርግያ ተወጢሑ። ኣብ 5ይ መድረኽ ዙር ኦሎምፒያ ኣብ ውድድር ቅጽበታዊ ውድድር ንፓትሪክ ቫንደር ዲንን ፋቢዮ ጃኮብሰን ረቲዑ። ኣብ ወርሒ ጥቅምቲ ድማ ኣብ ፓሪስ ቱርን ኢስፐርን ተዓዊቱ። ናይ ፕሮፌሽናል ጸወቱ ኣብ 2018 ፊሊፕሰን ኣብ ሃገንስ በርማን ኣክሲዮን ፕሮፌሽናል ኮይኑ ኣብታ ዓመት እቲኣ ሓያሎ ዓወታት ኣመዝጊቡ። ካብቲ ዘመዝገቡ ዓወታት ሓፈሻዊ ምደባ ትሪፒክስ ደስ ሞንቶስ ሻተን ከምኡውን ኣብ ቤቢ ጅሮ መድረኽ ተዓዊቱ። ኣብ ወርሒ ጥቅምቲ ምስ ዩኤኢ ቲም ኢመረትስ ውዕል ተቐሪቡሉ። በዛ ጋንታ ኣቢሉ ድማ ናብ ዓለማዊ ዙር ተቐልቂሉ። ፊሊፕሰን ኣብ ዙር ፈረንሳ 2019 ኣብ ዝርዝር ጀመርታ ኣትዩ። ኣብ 2020 ኣብ ዝተኻየደ ውድድር ቮልታ እስጳኛ ተሳቲፉ። ዕዉት መበል 15 መድረኽ ብምዃን ተዓዊቱ። ኣብ ዓመተ ስፖርት 2021 ንኻልኣይ ግዜ ኣብ ዙር ፈረንሳ ተሳቲፉ። ዝኾነ ናይ መድረኽ ዓወታት ኣይመዝገበን። ኣብ ፍርቂ ናይቲ ጸወታታት ግን ኣብ ፖዲየም ደይቡ ተስፋ ዝህብ ውጽኢታት ድማ መዝጊቡ። ኣብ 2021 ኣብ ዝተኻየደ ውድድር ቮልታ እስጳኛ ተሳቲፉ 2 መድረኻት ድማ ተዓዊቱ። ብተወሳኺ ኣብ ሓያሎ መድረኻት ናይ ነጥቢ ደረጃ ማልያ ተኸዲኑ። ምስ ፋቢዮ ጃኮብሰን ንማልያ ይዋዳደር ኣብ ዝነበረሉ ብሰንኪ ሕማም ሰዓል ካብ ፍርቂ ውድድር ተኣልዩ። ኣብ መጀመርታ ዓመተ ስፖርት 2022 ኣብ ደረጃ ነጥብን 2 መድረኻት ዙር ኢማራትስ ዓረብ ተዓዊቱ። ብድሕሪኡ ፖይንት ክላሲፊኬሽን ኣብ ዙር ቱርኪ ሓንቲ መድረኽ ከምኡውን ኣብ ዙር ቤልጅየም ሓንቲ መድረኽ ተዓዊቱ። ኣብ 2022 ናብ ዙር ፈረንሳ ዓቢ ግምት ተዋሂብዎ ኣትዩ። ጋንቶኦም ኣልፋ ሲንዴክኒክ ንፊሊፕሰንን ማቴዮ ቫንደርፑልን ናይ መድረኽ ዓወታት ከምጽኡላ ብምልኣክ ቅድድም ጀሚራ። ፊሊፕሰን ኣብ መጀመርታ ኣብ 4ይ መድረኽ ዝተዓወተ መሲልዎ እኮ ተነበረ። ዋው ቫን ኣርት ግን ብኣገራሚ ሹካ ብምጥቃዕ ቀዳማይ ኮይኑ ሕንጸት ረጊጹ። እቲ ተዓዊቱ ክበሃል ጸንሐ ያስፐር ፊሊፕሰን ንቐዳመይቲ ናይ መድረኽ ዓወቱ ኣብ ዙር ፈረንሳ ብዓይኑ እንዳረኣያ ከተምልጦ ተዓዚቡ። ድሕሪ ናይ ኣልፕስ ዓቐበታት ኣብ ናይ መወዳእታ ኪሎሜተር ተቓዳደምቲ ድሕሪ ምብትታኖም ያስፐር ፊሊፕሰን ዕዉት መበል 15 መድረኽ ብምዃን ንዕኡ ንጋንቱ ናይ መጀመርታ ናይ መድረኽ ዓወት ተጋናጺፉ። ነቶም ነዚ ውድድር ብሒቶሞ ዝነበሩ ቫን ኣርትን ፔደርሰንን ክብድህ ብምቓሉ ዓወት ኣስተማቒሩ። ካልኣይ ናይ መድረኽ ዓወቱ ኣብ ናይ መወዳእታ መዓልቲ መበል 21 መድረኽ ኣብ ፓሪስ ኣብ ትዛዘመሉ ዝነበረት ኣብ ቅጽበታዊ ውድድር ብዘእምን ፍልይ ዕዉት ብምዃን ኣብቲ ውድድር ብቕዓት ኣርእዩ።
ኣብ መጋቢት 2023 ንኻልኣይ ግዜ ኣብ ናይ ሓደ መዓልቲ ወርልድ ቱር ተዓዊቱ ክላሲክ ብሩክ ዴፓነ ንኦሊቭ ኩጅንን ኢቭ ላምፓርትን በሊጹ ድሕሪ ሓደ ሰሙን ድሕሪ ክልተ መድረኻት ተሪኖ ኣድሪያቲኮ ምዕዋቱ ተዓዊቱሉ ድሕሪ ክልተ ሰሙን ንኻልኣይ ግዜ ቸልዲ ፕሪስ ተዓዊቱሉ ድሕሪ 5 መዓልቲ ንዋዊ ዋን ኣርት ረቲዑ ኣብ ፓሪስ ሩባግ ካልኣይ ደረጃ ሒዙ እዚ ኣብ ሓወልቲ ናይ መጀመርታ ፔድሚዩ ነይሩ ኣብ ዙር ፈረንሳ 2023 ጋንቱ ኣልፈሲን ቴክኒክ ንፊሊፕሰን ከም ቀዳማይ መርሓይ ኣገራ ብምእታው ብመሪሕነት ቫንደርፑል ዓብ ታክቲክ ሒዛ ንናይ ፖይንት ክላሲፊኬሽን ታርጌት ጌራ ውድድራ ጀሚራ ኣልፈሲን ቴክኒክ ሓሳባ ሰሚርላ ብብሉፅ ታክቲክ ብቫንደርፑል ተመሪሓ ኣብ ናይ መወዳእታ 100 ሜትር ኣብፂሑ ንፊሊፕሰን ነቶም ኣለዉ ዝበሃሉ ቮላችስታታት ኣላልዩ ንፊሊፕሰን ፈትፊቱ የረክቧ ፊሊፕሰን ድማ ነታ ናይ መወዳእታ ቅጽበታዊ ውድድር ብሓያል ሽኳ ተጠቂሙ ንዙር ፈረንሳ ኣብ ትሕቲ ቁፅፁር የእትይዎ በዚ ድማ 4 ናይ መድረኽ ዓወታት ብምዝጋብ ካብ ካልኦት ብዝበለፀ ብቕዓት ማሕዲጉ ኣብ ሳልሳይ ራብዓይ ሻውዓይ 11 መድረኻት ብዝእምን ተዓዊቱ ኩለን እዘን ዝተዓወተለን መድረኻት ኣብ ቅጽበታዊ ውድድር ዝዛዘማ እየን ነይራ እዚ ድማ ኣብ መወዳእታ ኣብ ምድብ ነጥቢ ፖይንት ክላሲፊኬሽን ብልዕሊ 100 ነጥቢ ንኻልኣይ ደረጃ ዝሓዘ ማድስ ፔደርሰን ብዝማሕደገ ፍልሊ ክዕወተሉ ምክንያት ኮይኑ ብዘተኣማምን ፍልሊ ወናን ቀጠልያ ማልያ ዙር ፈረንሳ ብምዃኑ ዓብ ክብሪ ተጓናፂፉ ፊሊፕሰን ኣብዛ ዓመተ ስፖርት ተወሳኺ 9 ውድድራት ብምዕዋት ብድምር 19 ዓወታት ኣመዝጊቡ ፊሊፕሰን ንዓመተ ስፖርት 2024 ብተመሳሳሊ መንገዲ ናይ ዝሓለፈ ዓመት ጀሚሩ ኣብ ሓደ መድረኽ ተዓዋቲ ኣብ ካልእ መድረኽ ድማ ኣብ ትሬኖ ኣድሪያቲኮ ካልኣይ ደረጃ ሒዙ ብድሕሪኡ ንፈለማ እዋን ሓወልቲ ሚላኖ ሳንሬሞ ኣብ ቅጽበታዊ ውድድር ተዓዊቱ ንማይክል ማቲዩስን ታዲ ፖጋቻን ቀዲሙ ድሕሪ 4 መዓልቲ ኣብ ክላሲክ ብሩክ ዲፓነ ናይ ዓመ ክብሩ ተኸላኺሉ ቀዳማይ ኮይኑ ተዓዊቱ እንደገና ድማ ኣብ ፓሪስ ሩባክ ናይ ዝሓለፈ ዓመት ምድጋም ኣካይዱ ኣብኡ ድማ መሊሱ ድሕሪ ወዲ ጋንቱ ማቲዩ ቫንደርፑል ካልኣይ ደረጃ ሒዙ ኣብ መድረኻት ቅጽበታዊ ውድድር 3 ግዜ ተኸታታሊ ካልኣይ ደረጃ ድሕሪ መሓዙ ያስፐር ፊሊፕሰን ንዙር ፈረንሳ ዓመተ ስፖርት 2024 ንናይ ዓመ ክብርታቱ ንምክልኻል ይኣትዩ ኣብ ቅድሚ ምጅማር ቱር ደ ፍራንስ ዝወሃብ ትንተናታት ያስፐር ፊሊፕሰን ደጊሙ ብገፊሕ ውፅኢት ፀብለል ብምባል ዝያዳት ናይ ዓሚ ብቕዓት ብምርኣይ ንዙር ፈረንሳ ቢሒቱ ኣብ ፖይንት ክላሲፊኬሽን ዕውት ብምዃን ቀጠልያ ማልያ ክዕወተሉ ናይ ብዙሓት ፋቮራይት እዩ ነይሩ ካብ ትፅቢት ብዙሓት ወፃኢ ሓደ ንዓለም ዘገረመ ጸሊም ኣልማዝ ቢንያም ግርማይ ብዘገርም ቅጽበታዊ ውድድር ንሳልሳይ መድረክ ክዕወተሉ ብምኽኣሉ ኣብ ልዕሊ ፊሊፕሰን ዝነበረ እምነት ክጎድል ተራእዩ ኣይፅንሕና ኣብ ሻምናይ መድረኽ ድማ ቢን ንዕኡን ንጋንቱን ሃገሩን ሃገሩን ካልኣይ ናይ መድረኽ ዓወት ኣመዝጊቡ ንዙር ፈረንሳ ዝባሓቶ ጸሊም ሉል ነጊሱ ተባሂሉ ኩለን ማዕከናት ዜና ድማ ዘረበን ኣብ ቢን ተሓፂሩ ተሪፉ ያስፐር ፊሊፕሰን ህጣሙ ጠፊዩ ከም ናይ 2023 ብቕዓቱ ከም ዘየለ ተኣሚኑ ኣብዚ ሰዓበት 10 መድረኽ ግን ዕውት ብምዃኑ ኣለኹ ክብል ደለየ እቲ ፍጹም ንጉስ ናይ ዝውድር ቢንያም ግርማይ ግን እንደገና ንሳልሳይ ግዜ ሃትሪክ ብምስራሕ ዕውት መበል 12 መድረኽ ኮይኑ ደሚቑ ነቲ ናይ ነጥቢ ፍልልዮም ድማ ብልዕሊ 100 ነጥቢ ቀዲምዎ ቀጠልያ ማልያ ናቱ ምዃና ከዓ ዳርጋ ዘመስከረ መሰለ መበል 13 መድረኽ ንቮላችስታታት ትጥዕም ብምንባራ ኣብዛ መድረኽ ፊሊፕሰን ዓወቱ እንተዘይምስኪሩ ከም ውድቕ ተሓሲቡ ካብ ዙር ፈረንሳ ክእለ ምዃኑ ተነፂሩ ምክንያቱ ድሕሪዛ መድረኽ ሓንቲ ንቮላችስታታት ትጥዕም መድረኽ ጥራሕ ተሪፋ ስለ ዝነበረት ነዛ መድረኽ ንምዕዋት ፊሊፕሰንን ጋንቱኡን ዓብ ቅልስ ከም ዝፅበዮም ፈሊጦም በቲ ናይ ዓመ ታክቲክ ተጠቂሞም ቫንደርፑል ከም ቀደሙ ንፊሊፕሰን መሪሑ ተዓዋታ 13 መድረኽ ብምግባሩ መልሲ ሂቡ ቀፂላ ንዝነበረት ናይ መወዳእታ ናይ ቮላችስታታት መድረኽ ድማ ካብ ትፅቢት ወፃኢ ቢንያም ግርማይ መውደቕቲ ስለ ዘጋጠሞ ፊሊፕሰን ነዚ መዝሚ ዘዕውት መበል 16 መድረኽ ብምዃኑ ነቲ ጠፊኡ ዝነበረ ክብሪ መሊሱ ኣብ ቀጠልያ ማልያ ዝነበረ ፍልሊ ድማ ናብ 32 ኣውሪድዎ ብድሕሪኡ ኣብ ዝነበረ ኣብ መንጎ ዝካየድ ናይ ቅጽበታዊ ውድድር ነጥቡ ኣፅቢቡ ተዓዋቲ ቀጠልያ ማልያ ክኸውን ዓብ ትልሚ ነይርዎ ቢን ግን ቃንዙኡ ተፃዊሩ ኣብ ልዕሊ ፊሊፕሰን ፀብለል ብምባል ሓንቲ ነጥቢ ኸሲብሉ ካብዚ ንድሓር ፊሊፕሰንን ጋንቱኡን ተስፋ ብምቕራፅ ኣብ ፖይንት ክላሲፊኬሽን ቀጠልያ ማልያ ነቲ ናይ ዓመ ዓወታት የሕሊፎም ብምሃብ ካልኣይ ደረጃ ብምሓዝ ዓብ ዕዮ ገዛ ሒዙ ካብ ቱር ደ ፍራንስ ተፋንዩ ጋዜጠኛታት ስፖርት ሓሓሊፎም ንያስፐር ፊሊፕሰን ምስቶም ብነን የናፅርዎ እዮም ክልቲኦም ካብ ሓደ ዞባ ፍላንደርስ ዝመፁን ብስሩዕ ኣብ ክላሲክ ዝነጥፉን ተቐዳደምቲ ቅጽበታዊ ውድድር ብቕዓት ዘለዎምን እዮም ፊሊፕሰን ቅልጡፍ ጥራይ ዘይኮነ ኣብ ግዜ ዕስለ ቅጽበታዊ ውድድር እውን ኩሉ ግዜ ኣዝዩ ጽቡቕ ኣቀማምጣ ዘለዎ ተቐዳዳማይ እዩ ኣብ ሰዓት ልዕሊ 70 ኪሎ ሜትር እዩ ዝሕንበብ ኣብ ቅጽበታዊ ውድድር ኤዲ ፕላንካርት ብዛዕባ ፊሊፕሰን ኣብ 2023 ዝበሎ ፊሊፕሰን ሓደ ካብቶም ካብ ወለዱኡ ዘለዎ ተቐዳደምቲ ብሽክለታ እቲ ዝበለጸ እዩ ኣብ 2022 ሓያሎ ዓለም ለኻውያን ፍሉያት ማዕከናት ዜና ኣብ ዓለም እቲ ዝበለጸ ቅጽበታዊ ውድድር ኢሎም ገሊጾሞ
ኣብ 2023 ኣብ ዝተኻየደ ዙር ፈረንሳ ብቅድም ምዝዋር ገለ ነቕፌታታት ኣስዒቡ ኣብ ሓያሎ መድረኻት ምስ ካልኦት ተቐዳደምቲ ጣልቃ ብምእታው እዚ ነቕፌታ ኣብ ዙር ፈረንሳ 2024 ዳግማይ እውን ተቐልቂሉ ኣብ ድሕሪት ፔሌቶን ኣብ ዝወረደሉ እዋን ኣብ ዕስለ ቅጽበታዊ ውድድር ምስ ዋው ቫን ኣርት ጣልቃ ብምእታው ካብቲ ካልኣይ ደረጃ ሒዝዎ ዝነበረ ተቐፂዑ ዳሕረዋይ ተርታ ተሰሪዑ ኣብ ቀጠልያ ማልያ ካልኣይ ኮይኑ ይቃለስ ስለ ዝነበረ ሙሉእ ብምሉእ ሃስያ ውሪዱሉ ያስፐር ፊሊፕሰን ብጣዕሚ ንፉዕ ናይ ቅጽበታዊ ውድድር ዋላ እንተኾነ ንኻልኦት መንገዲ ዓፂኻ ዝገብሮ ሽኳ ግን ካብ ምንቃፍ ዓዲ ኣይውዓሎን ብፍላይ ኣብ ዝሓለፈ ዓመት ዝተሰናደአ ቱር ድ ፍራንስ ንጸሊም ኣልማዝ ቢንያም ግርማይ እውን ኣብ ቮላታ ዓፂዎን ናብ ታቤላ ትውድር ከጸጉዖ ከሎ ኣብ ካሜራ ብንጹር ርኢናዮ ኢና ሓለፍቲ ናይቲ ውድድር ግን ዝወሰድዎ ስጉምቲ ብዘይ ምንባሮም ብኣፍቀርቲ ቅድድም ብሽክለታ ብዙሕ ነቕፌታ ኣስዒቡሉ እዩ ሎሚ ዓመት እውን ብዙሕ ጣልቃታት ኣትዩ እዩ እንተኾነ ግን ኣብ ሓንቲ መድረኽ ጥራሕ እዩ ክቕጻዕ ኽኢሉ ያስፐር ፊሊፕሰን ኣብዚ ዝሓለፈ መሰናዶ ዙር ፈረንሳ ቀንዲ ተወዳዳራይ ንዕውት ቀጠልያ ማልያ ቢንያም ግርማይ እዩ ነይሩ መብዛሕተና ደገፍቲ ቢኒ ኣንጻሩ ኢና ነርና ኣብ ማሕበራዊ መራኸቢታት ካብ ንሰምዖ ዝነበርና ዓብ ጽልኣት ኢና ይሕዲርና ነርና ኣብ ልዕሊ ፊሊፕሰን እንተኾነ ግን ብናተይ ርእቶ ንፊሊፕሰን ከየድነቅክዎ ክሓልፍ ኣይደልን እየ ምክንያቱ ንቢኒ ኣብ ከምዚ ደረጃ ከብፅሖ ዝኽኣለ ነቲ ናይ ዓመ ዕውት ቀጠልያ ማልያ ያስፐር ፊሊፕሰን ዝነበሮ ብቕዓት ከም ዕዮ ገዛ ሒዝዎ ስለ ዝተመልሰ ንናይ መድረኽ ዓወት ዋላ ንክጎናፀፍ ልዕሊ ዓቕሚ ናይ ፊሊፕሰን ክወፅእ ክግድር ነይርዎ ቢኒ ድማ ንዕዮ ገዙ ሚእታዊ ሰሪሑ ስለ ዝመፀ ንፊሊፕሰን ኣንበርኪ ዕውት ቀጠልያ ማልያ ዙር ፈረንሳ ኮይኑ ኣብዚ ክንርድኦ ዘለና ሎሚ ዓመት ካብ ድኻም ፊሊፕሰን እዩ ቢንያም ተዓዊቱ ክትብል ቢኒ እዩ ልዕሊ ዓቕሚ ፊሊፕሰን ኮይኑ ዓለም ሙሉእ ዘይተፀበየ ሓድሽ ንጉስ ዙር ፈረንሳ ብምዃን ኩሉ ዓይነታት ታሪክ ኣመስጊቡ ኣብ መደምደምታ ያስፐር ፊሊፕሰን ብዘይካ ጣልቃ ምእታው ናይ ተናኹል ስራሕ ንፉዕ ተቐዳዳማይ ምዃኑ ክንስሕቶ ይግብአናን ክቡራት ተዓዘብትና ንሎሚ ዝበልናዮ ትሕዝቶ ኣብዚ ዛዚምና ኣለና ክሳብ ብኻልእ ትሕዝቶ ዝመፀኩም ሰላም ወሰናይ